እንታይ ኮይና ድያ ሰላ? ኣታ ንሳ ደኣ እንታይ ከይትኸውን? ክገርመካ ሕጂ ካብ ገዛ እናመጻኹ ምስ ሓደ ጻዕዳ ካብ ሆቴል ክትወጽእ ርእያ። ኣታ እንታይ ኢኻ ትዛረብ ዘለኻ? ትዛረቦ ዘለኻ ርዳእካ ኣሎ ድዩ? ዋእ ማናጀር፣ ኣነ እኮ ርግጸኛ ኮይነ እኮ ኣብዚ ትካል እዚ ክሰርሕ መጺአ ዘለኹ። ብቐደሙ ዘይ ኣቦታትና መሲሎም እዮም። ካብ ኩሉ ዝገርመካ ፈውሲ ኣልቦ ምዃኑ እዩ። እንታይ ደኣ ብቐዳማይ ምጀምዓ ኮይና ደዊልና ምጻእ ኢልናካ ዘይመጻኻ? ደሓን ዲኻ? ከመይ ማለትካ እዩ? ናይ ልቺ ኣሎ፣ ናይ ምግቢ ናይ ከብዲ ኣሎ፣ ከብዲ ሕስምቲ፣ ናይ ካልእ በቃ ናይ ዓርክኻ ጀምዓኻ ሻሂ ምስታይ ኣሎ። ጠቕላላስ ምትእኻል ኣቢኒ እንታ። እወ፣ ጽቡቕ ኢኻ እኮ ዘለኻ። ግን ናይ ግዜ ጉዳይ፣ ቁሩብ ቅልጥፍ ኢልካ ተትመጽእ፣ ኣብ ዝኾነ ቦታ ምርኣናካ። እዚ ናይ ሰብ ትብልዮ ዘለኺ ግን ኩሉ ሓበሬታ 50 ካብ 50 እዩ፣ 100 ክመጽእ ኣይክእልን። ዋይ፣ ክድውለል ግን ርግጸኛ ዲኻ? እብለካ እንዲ ኣለኹ፣ ርግጸኛ እንዲ ዝብለካ ኣለኹ። ደውለሉ። ዋይ ሞሲባ፣ ዋይ ክፋእ፣ ዋይ ሞሲባ። በጃኹም ማናጀር፣ ወላ ዋርድያ ስርሑ ንብዚኣ። እዋ፣ ተኾንካ ኣታ ሃይለ፣ ንስኻ ትመስል መንእሰይ ዋርድያ ክትሰርሕ። እንታይ ደኣ ገይራ ረኺብካ ንዓኺ? ዋ፣ ንዓይ ደኣ ብዛዕባ ኮሮና ቫይረስ ሪሰርች ቅርብ ኢሎምስ በርበረ ዶ ጅንጅብል ዶ ኢሉ በቃ።